ካብ ሕርቃኑ ዝተምሃረ ሰብኣይ ታሪክ እቲ ካብ ውሽጣዊ ህቦብልኡ ዝተምሃረ ሰብኣይ ሓደ እዋን ኢድሪስ ዝተባህለ ሰብኣይ ነይሩ። ኢድሪስ ብቅልጡፍ ቁጡዕ እዩ ዝፍለጥ ነይሩ። ድምፁ ካብ ህቦብላ ንላዕሊ ክድመፅ ይኽእል እዩ። ሕርቃኑ ድማ ብዙሓት ኣዕሩኽ ኣኽፊልዎ። ኣብ ውሽጡ ግን ኢድሪስ ካብዚ ህውከት ብስጭትን ንላዕሊ ኣብ ህይወት ካልእ ክህሉ ኣለዎ ኢሉ ተሰማምዐ። ሓደ ምሸት ኢድሪስ ብእግሩ ናብ ሓደ ጽምዋ ዝበለ ሩባ ኸደ። እቲ ውሕዝ ዝነበረ ማይ ተዓዚቡ ካሎ ግዜ ከመይ ከም ዝቕጽል ከመይ ገሩ ዕንቅፋታት ከም ዘጋጥሞን ግን ከኣ ደው ከም ዘይብል ረኣየ። ሽዑ ሓደ ድምፂ ሰምዐ። ሓደ ኣረጊት ለባም ሰብኣይ ኣብ እምኒ ተቐሚጡ ከምዚ ይብል፣ ቁጥዓኻ ከም ሩባ እዩ ሓያል፣ ሓንሳብ ሓያል ግን ከኣ ወትሩ ዝውሕዝ፣ ክትርድኦ ተመሃር ክመርሓካ ድማ እዩ በሎ። ኢድሪስ ሕርቃን ዝኾነን ወይ ዝዕፈንን ነገር ከም ዘይኮነ ተረዲኡ ምልክት እዩ ነይሩ። ሓደ መምህር ገለ ነገር ክምህር ይፍትን፣ ነፍሱ ወከፍ ምፍንጃር እናተንተነ ሕቶታት እናሓተተን ብዛዕባ ስምዒታት ከስተንትን ጀመረ። እዚ ቁጥዐ ብዛዕባይ እንታይ ይብለኒ? እንታይ ዓይነት ምትላል ትጽቢት ወይ ፍርሒ ኣብዚ ተሓቢኡ ኣሎ ኢሉ ንነፍሱ ይሓታ ነበረ። ፀዓተይ ብኸመይ ክቡር ነገር ክጥቀመሉ እኽእል ኢሉ ድማ ሓሰበ። ቀስ ብቐስ ኢድሪስ ሓደ ዘደንቕ ነገር ረኸበ። ሕርቃኑ ጸላኢ ዘይኮነስ ነጸብራቕ ናይቲ ዘይተማህለአ ድልየታቱ፣ ኣረጊት ቁስሉ፣ ዘይተፈትሐ ስምዒታቱን እዩ ነይሩ። እዚ ኣፍልጦ ብምሃብ ንርእሱ ንኻልኦት ርህራሄን ተማሃረ። መዓልታዊ ይለማመድ ነበረ። ምስ ነፍሲ ወከፍ ዝዓርክ ሕርቃኑ ይዕዘብ ነበረ። እቲ ስምዒት ብኡ ክውሕዝ ይስምዖ፣ እቲ ፀዓት ድማ ናብ ጥበባዊ ወይ ፈውሲ ነገር ይቕይሮ ነበረ። ሓሳባቱ ይዛረብ፣ ንሰባት ይሕግዝ፣ ኣዕናዊ ፀዓት ድማ ናብ ጥበብ ድርኺትን ቀየረ። ሓደ መዓልቲ ሓደ ንእሽተይ ተማሃራይ ኢድሪስ ከመይ ጌርካ ሕርቃንካ? ቀደም ሰባት በቲ ፍንጃርኻ ይፈርሁ ነይሮም። ኢድሪስ ፍሽኽ ኢሉ ሓይሊ ማለት ቁጥዐ ምግላጽ ማለት እዩ ዝመስለኒ ነይሩ። ሕጂ ድማ ሓቀኛ ሓይሊ ኣብ ምፍላጥ ስምዒታትካ ምዕዛብ ንህቦብላታት ናብ ብርሃን ኣብ ምቕያር ምዃኑ ተረዲእኒ። እቶም ንውሽጣዊ ህቦብላታቶም ዝገዝኡ ሰላም ይረኽቡ፣ ንኻልኦት ከነቓቕሑ ይኽእሉን በሎ። ካብታ ህሞት እቲኣ ጀሚሩ ኢድሪስ ምልክት ውሽጣዊ ብርሃንን መንፈሳዊ ሓይልን ኮነ። ታሪኹ ሓቀኛ ጥበብ ካብ ስምዒታትን ምርሓቕ ዘይኮነስ ሙሉእ ብምሉእ ካብ ምርዳእ ምሕቋፍን ምቕያርን ከም ዝመጽእ ይምህር ነበረ። ሕርቃኑ ኣይጠፍኦን፣ ዝለዓለ ዕላማ ግን ኣጥርዩ ነይሩ። ንሱ ድማ ድርኺት ምስትውዓልን ርህራሄን እዩ። ካብዚ ዛንታ እንታይ ንመሃር? ፍልስፍናዊ መልእኽትን ሕርቃንን ስምዒትን
መምህራን እምበር ጸላእቲ ኣይኮኑን። ክልተ መንፈሳዊ ርድኢት ህይወት ዋሕዚ ጸዓት እያ። እቶም ምዕዛብ ዝመሃሩ ሰላም ይረኽቡ። ሰለስተ ግብራውን ዓሚቑን ርእሰ ኣስተንትኖን ሕልናዊ ተግባርን ንዓቕናዊ ጸዓት ናብ ኣወንታዊ ሓይሊ ይቕይሮ። ኣርባዕተ ድርኺታዊ ስምዒት ውሽጣዊ ሂቦብላታትን ክሓቁፍ ውልቃዊ ዕብየት ክረክብን ኣብ ብድሆታ ጥበብን የነቓቕሕ ይቐንየለይ። ላይክ ሼር ሳብስክራይብ ኣይትሕነቑ ንዓይ ዓባይ ሓገዝ እያ። ሳንተ ጌርኩምለይ ይቐንየለይ ሰስነ